ሰላም ሰላም ዝኸበርኩም ተኸታተልቲ ናእሚ ቲች ፎቶግራፊ ስቱድዮ፣ ምሳኹም ዘለኹ ሓውኹም ዓንዳቴ። መጀመርያ ኣብ ዘለኹሞ ብምሉእኹም ተኸታተልቲ ናይዚ ቻነል ሰላምን ጥዕናን ይምነየልኩም። ቀጺለ ናብ ናይ ሎሚ መደበይ ከስግረኩም። ናይ ሎማዓንቲ መደበይ ብዛዕባ ትምህርቲ ወይ ድማ ሙሉእ ኮርስ ፎቶሾፕ ከቕርብ መጺአ ኣለኹ። ስለዚ እዚ ሙሉእ ኮርስ ፎቶሾፕ ከመይ ከም ዝኸውን ብሓደ ኮይና ክንሪኦ ኢና። ሎማዓንቲ ንሎሚ ሒዘልኩም መጺአ ዘለኹ ብዛዕባ ደጋዊ ትርኢት ወይ ድማ ደጋዊ ገጻት ናይ ፎቶሾፕ ወይ ድማ ፎቶሾፕ ከመይ ጌርካ ትኸፍት፣ ኣብ ፎቶሾፕ ከመይ ጌርካ ሕብሪ ትህብ ዝብል ቀዳማይ ክፋል ናይ ትምህርቲ ፎቶሾፕ ሒዘልኩም መጺአ ዘለኹ። በዚ መገዲ ኣብዚ ቻነልና ሰብስክራይብ እንድሕር ደኣ ጌርኩም፣ ላይክ፣ ሼር እንድሕር ጌርኩም፣ ሙሉእ መደብ ወይ ድማ ሙሉእ ኮርስ ናይ ፎቶሾፕ ዲዛይን፣ ኤዲቲንግ ፎቶ ወይ ድማ ቅንብር ስእሊ ወይ ድማ ቴክስት ጽሕፈታት፣ ዲዛይን ናይ ዝኾነ ቅርጽን ኣብ ፎቶሾፕ ከመይ ጌርካ ከም ዝስርሑን ከም ዝጸሓፉን ከርእየኩም እየ። እዚ ድማ በብኽፋሉ ኮይኑ፣ በብኽፋሉ ክገብሮ ዝሓሰብኩ ከኣኒ እቲ ሰብ ንምርድኡ ንኽጥዕሞ ምዃኑ ክገልጸልኩም እፈቱ። ስለዚ ሕጂ ናብ ፎቶሾፕ ከብለኩም። መጀመርያ ፎቶሾፕ ንኸፍት። ኦኬ፣ ፎቶሾፕ ምስ ተኸፍተ ከምዚ ኢሉ ዝጸንሓና። ሓፈሻዊ እዚኦም ትሪእዎም ዘለኹም ሪሰንት እዮም፣ ሪሰንት ይበሃሉ። እዚኦም ቅድሚ ሕጂ ዝሰርሓሎም ዝነበርኩ እዮም። ኣብዛ ኣቲኻ ብስም ክትገብሮ ትኽእል። እዚኦም ኦፕሽንስ ኣለውኻ፣ ክትቀያየሮም ትኽእል ኢኻ። ከም ፎቶሾፕ ክንኣቱ ከለና ኣብዚ እዚኦም ካስተምስ ኣለዉ። ኣብዚ ድማ ኦፕሽንስ ዝበሃሉ ክመፁ እዮም። በዚ ከዓ ቱልስ ዝበሃሉ ክመፁ እዮም። ስለዚ እቲ ቀንዲ ትምህርትና ናይዞም በዚ ዝመፁ ቱልስ ዝበሃሉ ይኸውን ማለት እዩ። እዚኦም እውን ምስኡ ክንሰርሕ ከለና እዚኦም እንዳተንከፍና ስለ ንኸይድ ንኹሎም ብሓደ እንዳተማሃርና ኢና ንኸይድ። ክሪኤት ኒው ዝብል ዘሎ ሓደ ቅርፂ ናይ በይኑ ክትከፍት ምስ እትደሊ፣ ሓዱሽ ኦብጀክት ወይ ድማ ሓዱሽ ነገር ክትሰርሕ ምስ ትደሊ በዚ ከፊትካ ኢኻ ቅርፅን ዓቐንን ትህብ ማለት እዩ። ኦፕን ዝብል ዘሎ ግን ልክዕ ንኣብነት እዞም ፕሮጀክት እዚኦም ይሰርሓሎም ዝነበርኩ ብPSD ወይ ድማ PNG፣ JPG ካልኦት ዓይነት ቅርፅታትን ሴቭ እንድሕር ደኣ ኢለዮም ፀኒሐ ኣብ ኮምፒውተረይ ወይ ድማ ኣብዚ ይሰርሓሎም እንድሕር ነይረ በዚ ኦፕን ኢልና ወይ ድማ ካልእ ካብ ኮምፒውተር ዳውንሎድ ዝገበርካዮ ካብ ኢንተርነት ኣብ ኮምፒውተርካ ናብዚ ፅዒንካ ክትሰርሖ ወይ ኤዲት ክትገብሮ ምስ ትደሊ፣ ዝኾነ ነገር ወይ ፋይል ዝኾነ ነገር ከተደይብ ምስ ትደሊ በዚ ኦፕን ዝብል ተደይብ ማለት እዩ። ንኣብነት ከርእየኩም እየ ሓደ። ንኣብነት ኣብዚ እንድሕር ደኣ ኦፕን ክንብላ ደሊና ኣብዚ ከምዚ ጌርና ኦፕን ንብላ ማለት እዩ። ስለዚ እሳ ሕጂ ኦፕን ኢልና ስለ ዝነበርና ኣብዚ መፅያ ኣላ። ሕጂ ተረዲእኩም ክኸውን ናይዚኦም ኣመፃፅኣ። ፅቡቕ። ስለዚ ኣብዚ ክሪኤት ኒው ዝብል ከዓ ሕጂ ክንኣቱ ኢና ማለት እዩ። ክሪኤት ኒው ንብል። ክሪኤት ኒው ምስ በልና ካልእ ገፅ ክኽፈት እዩ። እዚኦም ትሪእዎም ዘለኹም ናይ ኣነ ኣብ ሪሰንት እዮም ዘለዉ። ናይ ኣነ ዝሰርሓሎም ዝነበርኩ ዓቐናት እዮም መፅኦም ዘለዉ። ዋላ እውን ናይ ባዕሉ ናይቲ ፎቶሾፕ ዓቐን ተሓዋዊሱ ኣብኡ እዩ ዝመፀካ ማለት እዩ። ስለዚ ኣብዚ ላዕሊ እንታይ ይብል ኣሎ? ሴቭ ዝገበርካዮም ፋይላት ኣለዉ ድዮም ኣብዚ? ፎቶ እንድሕር ደሊኻ ከዓ ናይ ፎቶ ዓቐን ብናይ ኢኻ እቲ ክትከፍቶ። ሕጂ ኣብዚ ብዛዕባ ምኽፋት ኢና ንብል ዘለና። ኩሉ ግዜ ብዛዕባ ምኽፋት ናይ ፎቶሾፕ ክትከፍት ከለኻ ሓደ ቅርፂ ወይ ሓደ ዲዛይን ክትሰርሕ እቲ ትደልዮ ዘለኻ ዓቐን ንህትቦ ዝመፁ እዮም ማለት እዩ። እዚኦም ዓቐናት እዚኦም ጌርካ ንስእሊ እንተደሊኻ እዚኦም ዓቐን ናይ እቲ ዝሰኣልካዮ መጀመርያ ኣብ ካሜራኻ እንታይ ዓይነት ቅርፂ ጌርካ ኢኻ ስኢልካዮ፣ እንታይ ዓይነት ዓቐን 5 ብ7 ናይ ላንድስኬፕ ድዩ፣ ፖርትሬት ድኻ ስኢልካዮ፣ ላንድስኬፕ ድኻ ስኢልካዮ፣ እዚኦም ኩሎም መጀመርያ እንታይ ዓይነት ኢኻ ስኢልካዮ፣ ላንድስኬፕ፣ ፖርትሬት፣ እንታይ ዓይነት ኢኻ ስኢልካዮ እቲ ስእልኻ ክትፈልጥ ኣለካ። ካልኣይ እቲ ስእሊ ምስ ሰኣልካዮ በቲ ዝሰኣልካዮን በቲ ዓቐን ዝሰኣልካዮ ኣብቲ ካሜራኻን እንድሕር ደኣ ደይብካዮ፣ ብፍላይ ስእሊ እንድሕር ደኣ ኮይኑ ዝበለፀ እዩ። ካልእ ዓይነት እንድሕር ኮይኑ ግን ፀገም የብሉን ማለት እዩ እቲ ትኸፍቶ ፋይል። ኦኬ፣ ስለዚ እዚ በዚ ዓቐናት ንሕና ዝደለናዮ ወይ ድማ መሪፅናዮ ዘለና በዚ ዓቐን ጌርና ከነደይብ ንኽእል ማለት እዩ። እዚኦም ድማ እቲ ተደይቦ ዓቐን ናብ ፕሪንት ዝኸይድ እንድሕር ደኣ ኮይኑ በዞም ዓቐን እዚኦም ንህቦ ማለት እዩ። እዚኦም ኣርት ገለ ዝብል ዘለዉ ኣነ ብዙሕ ኣይሰርሓሎም ናይ ሓፈሻዊ ግን ፖስት ካርድ፣ ፖስተር፣ ኣብ መጻኢ እውን በቲ ናይ ኤዲቲንግ ወይ ግራፊክስ ዝብል ሓደ ሓደ ክንርኢ ኢና። ሕጂ ምስኦም ዝተሓሓዝ እዮም፣ ምስ እዚኦም ሶማት ከምኦም ዝበሉ እንድሕር ደኣ ሸር ዝበሃሉ ናብ ኢንተርነት ናብ ገለ ኮይኖም በዚኦም ክትከፍቶም ትኽእል ኢኻ። እዚ ዌብ ዝብል ኣሎ፣ ዌብሳይታት ገለ መለ እዩ። ናብ ዌብ እንድሕር ደሊኹም ከዓ በዚ ሞባይል፣ ናብ ሞባይል እንድሕር ደኣ ክትፅዕንዎ ኮንካ ከዓ በዚ ናይ ዓቐን ናይ ሞባይላት ወይ ድማ ዓይነት ናይ ሞባይልኩም በዚ እውን ክትከፍትዎ ትኽእሉ ኢኹም እቲ ፋይል። ኣብዚ ቪድዮን ፊልም ዝብል ዘሎ ድማ ናብ ዩቱብ ይኹን ናብ ካልኦት ናይ ቪድዮ ዌብሳይታት ክትፅዕንዎ እንድሕር ደሊኹም በዚ ናይ ዓቐን ቪድዮ። ስለዚ ንዓና ሎሚ ደሊናዮ ዘለና ግን ፎቶ ስለ ዝኾነ ኣብዚ ናይ ፎቶ ክመልሰኩም። ኦኬ፣ ናይ ብመልክዕ ፎቶ ናይ ስለ ዝኾነ ኣብዚ ንኣብነት 30 ብ20 ማለት እዩ። ብኻልእ ኣቀራርባ 4A ንብሎ፣ 4A እዩ ዝበሃል ፔፐር። እዚኦም እቶም እዚ ቅርፂ እዚ ናይ ምንታይ እዩ? 20 ብ30፣ 4A ማለት እዩ። እዚ እንታይ ክንገብሮ ኢና? 300 ክንገብሮ ኢና። ኩሉ ግዜ 300 ኮይኑ ፅቡቕ እዩ። 72 እንድሕር ኮይኑ ከዓ ንኣብነት ከም ፖስት ካርድ ንኣሽቱ ዝኾኑ ብፒክስል ዝስርሑ ነገራት ኮይኖም 72 እንድሕር ደኣ ኮይኑ ፅቡቕ እዩ፣ ፀገም የብሉን። እዚ ከለር RGB ንገብሮ፣ ፀገም የብሉን። ሕብሪ እዚ ፃዕዳ ንገብሮ ማለት እዩ። ኣብዚ ከለር ሓደ ሓደ ግዜ እዚ ካልእ ኣሎ። እዚ ምናልባት ናብ ዌብሳይት ወይ ድማ ዝድይቡ ናብ ኢንተርነት እንድሕር ኮይኖም፣ እዚ ከለር እዚ ዝጥቀሙ ብዙሓት እዮም። እዚ ከለር እዚ እውን ብዙሕ ግዜ ይጥቀሙሉ እዮም። እዚ CMYK ዘሎ ሓፈሻዊ ግን እዚ RGB ንሕጂ ክንወስድ ኢና። ኦፕን ትብላ፣ ክሪኤት ትብላ ማለት እዩ። ከምዚ ዓይነት ቅርፂ ትበና ብቕቲ ዝሃብናዮ ዓቐን መልክዕ ማለት እዩ። ስለዚ ኣብ ፎቶሾፕ ብኸምዚ መልክዕ ኣቲና ኣለና ማለት እዩ። ፎቶሾፕ ነዚ መልክዕ እዚ ሒዙ ይፀንሓና። ኣብዚ ብዙሕ ነገር እዩ ዘሎ። እዚኦም ትሪእዎም ዘለኹም እቲኦም ቱልስ ዝበልኩኹም እዚኦም ወይ ድማ ቱል ባር ዝበሃሉ ብምሉኦም እዚኦም እዮም፣ ብዙሓት እዮም። ነፍሲ ወከፍ ድማ ነናቶም ስራሕ ኣለዎም ማለት እዩ። ኣብዚ እቲኦም ካስተም ኣለውና፣ ልክዕ እቶም ዓንተበይ ዘረኣኹም እዮም። እዚኦም ድማ እቶም ኦፕሽንስ ኣማራፅታት ናይ መስርሒ ልክዕ ነዚ ክትጥውቕ ከለኻ ናቱ መሳርሒ ኣብዚ እንታይ ይኾኑ ይወፁ ማለት እዩ። ልክዕ ነዚ እንድሕር ጠዊቕካ ናቱ ይቕየሩ፣ ትሪእዎም ኣለኹም። ልክዕ ንሓደ ክትጥውቕ ከለኻ ምስኡ ዝኸዱ ኦፕሽንስ ኣብዚ ይመፁ ማለት እዩ። ልክዕ ንሓደ ካብዞም ቱልስ ክትጥውቕ ከለኻ ልክዕ በዚ ኸዓ ንዑ ዘገልግሉ መሳርሒታት ወፁ ማለት እዩ። ስለዚ ካብዚ፣ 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 ካብ ኩሎም ተጠቒምና ድማ ሓደ ስራሕ ንሰርሕ ማለት እዩ። ካልእ ምንቅስቓስ ፎቶሾፕ ሎሚ CC ዝበሃል 21፣ 22፣ 20፣ 19፣ ካብ 19 ክሳብ 23፣ 24 ሎሚ መፂኡ ዘሎ ፎቶሾፕ ኩሎም ሓፈሻዊ ፎቶሾፕ ዝማዕበሉ እዮም። ግን እዚ ሎሚ መፂኡ ዘሎ ብምዕቡል ብጣዕሚ ዝኾነ ዓይነት ስታይልስ ወይ ድማ ግራፊክስ ንብዝሒ ህዝቢ ዝጥቀመሎም ኣገልግሎታት ከገልግለና ይኽእል እዩ። ወይ ድማ ንስእሊ ኤዲቲንግ ከገልግለና ይኽእል፣ ዝኾነ ዓይነት ቅርፅታት መስርሒ ከገልግለና ይኽእል እዩ ማለት እዩ። ፎቶሾፕ ካብቶም ብሉፃት መሳርሒ ናይ ኤዲቲንግ ግራፊክስን እዩ። ስለዚ ንኹሉ ስለ ዘጠቓልል ብጣዕሚ ፅፉፍ ዝኾነ ስራሕ ኢኻ ክትሰርሕ ትኽእል በዚ እንድሕር ደኣ ፈሊጥካዮ ኣጠቓቕምኡ ማለት እዩ። ስለዚ ራይት ክሊክ ብምግባር ነዚ ኣብ ደስ ዝበለና ቦታ ክንወስዶ እውን ንኽእል ኢና ማለት እዩ። ኣብ እንተደሊና ምንበርናዮ ከዓኒ ኣብ ንነበሮ ከዓ ንመልሶ ንኽእል ኢና። ስለዚ እዚ ቱልስ እዚ እንድሕር ደኣ ጠፊኡ ኣበይ ከይድና ኢና? ንኣብነት ኤክስ ክንብሎ ኢና፣ ጠፊኣ ኣላ እዚኣ። ሕጂ ካበይ ከይደ ከምፅኣ እየ ንርእያ። ሕጂ ኣብዚ ዊንዶው ዝብል ዘሎ ኩሉ ግዜ ኣብ ዊንዶው እንታይ ኣለዉ? ብምሉኦም እዚኦም ናይ ስራሕ ቦታ ቱልስ ኣለዉ። ስለዚ ኣብዚ ታሕቲ መፂና እዚኦም ቱልስ ንረኽቦም ማለት እዩ። ካልእ ኦፕሽንስ እውን ከነጥፎም ኢና። እዚኦም ምስ ተሃርሙ ዝመፁ እዚኦም ኣብዚ ዝነበሩ ጠፊኦም ኣለዉ። እሶም ድማ ኣብኡ መፂና ኦፕሽንስ ኢልና ኣብዚ ነብሎም ማለት እዩ። ካልእ ኩሎም ናይ ወርክ ስፔስ ዝበሃሉ ኣብዚ እዮም ዝርከቡ። እዚ ዊንዶው ሕጂ ናይዞም ኣብዚ ንሪኦም ዘለና ብምልኦም ከነጥፍኦምን ክንውልዖምን ንኽእል ማለት እዩ። ካልእ ሓደ ሪሴት ማለት ድማ ሪሴት ክንገብሮ ንኽእል ነገር ኣሎ ማለት እዩ። ካልእ እንታይ እዩ ዘሎ እቲ ሪሴት? ንኣብነት ሓደ እዚ ሰሪሕና ፀኒሕና ንኸይድ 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 ነርና። ንኣብነት ከርእየኩም እየ ሓንሳብ። ኣብዚ ቅርፂ ኣብዚ ናተይ ትሪያንግል የለን፣ I don't know ከመይ እዩ። ደሓን ግን ኣብዚ ማእኸል ኣትየ ሓደ ሕብሪ ክህብ እየ። ካልእ ሕብሪ ከዓኒ ኣብዚ ክህብ እየ። ሶሪ። ኖ ፕሮብሌም። በዚ ዱፕሊኬት ክንገብሮ ኢና ወይ ድማ ክነባዝሖ ኢና ነዚ ዝሃብናዮ ሕብሪ። ኦኬ፣ ነዚ ዓይነት ሕብሪ ምስ ሓዝና ነዚኦም ዝተፈላለዩ ኣብኡ ከለዉ ሕብርታት ክንቅይሮም ንኽእል ኢና። ነዚ ሰሌክት ብምግባር ከዓ ሕብሪ ክንቅይሮም ንኽእል ኢና ማለት እዩ። ነዚ እንድሕር ደኣ ከምዚ ዓይነት ሕብሪ ሂብናዮ፣ ኦኬ፣ ከምዚ እናገበርና ነዚኦም እውን ከነባዝሖም ንኽእል ኢና ናብዚ ገጾም ማለት እዩ። ነዚኦም ንሪኦ ዘለና ሕጂ እዞም ዘለዉ ሕንጻጽ ጥርሑ ንምንታይ ዘይኮነ ክትብሉ ትኽእሉ ኢኹም። ጥርሑ ክትገብሮ ትኽእል ኢኻ። ሓፈሻዊ ግን ጥርሑ እንድሕር ደኣ ክትገብሮ ደሊኻ ነዞም ርቡዕ ኩርናዕ ብትኽክል መስመር ብመስመር ከተቐምጦም ወይ ድማ እቲ ደሊኻዮ ዘለኻ ቅርጺ ንምፍጣር ንኽሕግዙኻ ይኽእሉ እዮም ማለት እዩ። ንኽሕግዙኒ ድሓር ሓደ መልክዕ ድማ ክትፈጥር ትኽእል ኢኻ ማለት እዩ። ስለዚ ነዚ እዚኦም ህንጻታት ከተጥፍኦም ትኽእል ኢኻ። ንኣብነት ምስ ወዳእኻ እንተጸሊእኻዮ እዚ መጺኻ እንታይ ትገብር? እዚኦም ኤክስትራክት ዝበሃሉ ተጥፍኦም፣ ኤክስትራክት እዮም ዝበሃሉ። ኤክስትራክት ኣጥፊእኻ ከምዚ ዓይነት ቅርጺ ሒዝካ ክትተርፍ ኢኻ ማለት እዩ። ኦኬ፣ ሕጂ ኣብዚ መጺና ድማ ሪሴት ኤሰንሻል እንድሕር ደኣ ኢልና እቲ ቅርጹ ኣጥፊኡ ዝነበረ መሳርሒታት፣ ንኣብነት እዚ እቶም ሸኺዖም ዝነበሩ ወይ ድማ በቦትኦም ዘይሓዙ ነገራት ኣብዚ መጺኻ እንታይ ትገብር? እዚ ኤሰንሻል ፎቶግራፊ ኣብኡ ከለኹ ንቕድሚ መገደይ ከሪኦኩም ኣብዚ ረሲዐ ጸኒሐ፣ ይቕረታ። 3D ግራፊክስ፣ ዌብ፣ ኩሎም እቶም ኣብቲ መጀመርያ ዘረኣኹም ክንከፍት ከለና ናብ ቴሌፎን ዲኻ ትኸፍቶ፣ ናብ ዌብ ዲኻ ትጽዕኖ፣ ናብ ካልእ ዝብሉ ጸኒሖም። ሕጂ እቲ ሓሲብካዮ ዘለኻ ድማ ምስዚኦም እዩ ዝኸይድ ማለት እዩ። ኤሰንሻል እዚ ኖርማል ማለት እዩ። ፎቶግራፊ ድሕር ኮይንኻ ንፎቶግራፊ ዝምልከት ትጽዕኖ ማለት እዩ። ፔይንቲንግ ንፔይንቲንግ ድሕር ኮይኑ እቲ ናትካ ፔጅ ወይ ድማ እቲ ገጽ ናይቲ ፎቶሾፕ ን ዝምችእ ይኸውን ማለት እዩ። በዚኦም ንዖም ርኢኻ ኢኻ ትገብሮ። ሕዚ ኤሰንሻል ኣሎ። ኣብ ሪሴት ኤሰንሻል ከዓኒ ሪሴት ማለት ምሕዳስ ማለት እዩ። ምምዕርራይ ትገብሮ ማለት እዩ፣ ይገብረልካ። ስለዚ ኩሎም እቶም ደሊኻዮም ዘለኻ ሰጥ ብሉ ማለት እዩ። ንዝኾነ ክፋል ናይዚ መሳርሒ ካብ ቦታ ናብ ቦታ ክትቀያየሮም ትኽእል ኢኻ። ከለርስ ኣለዉ። እዚኦም ከለርስ ከተጥፍኦም ትኽእል፣ ከተጥፍኦም ትኽእል ወይ ድማ ክትውልዖም ትኽእል። ምስ ወላዕኻዮም ድማ ከተንቀሳቕሶም ትኽእል። ኩሎም ከተንእሶ ትኽእል ኣብዚ። ነዚ ድማ ከተዕብዮ ትኽእል፣ ከተንእሶ ትኽእል። ኩሉ እቲ መስርሕ ከከም ዝደለኻዮ ክኸውን ይኽእል እዩ። ስለዚ ብኸምዚ ገባብ ንኹሎም ከተንቀሳቕሶም ትኽእል፣ ክትመልሶም ትኽእል። ሓደ ደስ ዘይበለካ ቅርጺ መሲሉ እንድሕር ተራእየካ፣ ኣብዚ መጺኻ ሪሰት ኤሰንሻል ትብሎ፣ ናብ ግቡእ ቦትኡ ይምለስ ማለት እዩ። ስለዚ ኣሕዋት፣ ንሎማዓንቲ ሒዘልኩም መጽየ ዝነበርኩ እዚ ገጻት ናይ ቀዳማይ ክፋል ወይ ድማ ምስ ባህርያዊ ወይ ድማ ኣከፋፍታ ናይ ፎቶሾፕ ዝብል መደብ ብሎማዓንቲ በዚ ይኣኽለኒ። ኣብ ካልኣይ ክፋል ብዛዕባ እዚኦም ካብዚ ጀሚርና ማለት እዩ። ሙቭ ቱል ዝበሃል ነዚኦም በብሓደ ክንሪኦም ኢና ማለት እዩ። ነዚኦም በብሓደ ክንሪኦም ከለና ድማ ነዚኦም ምስኦም እንዳረኣና ክንከይድ ኢና ማለት እዩ። ነዚኦም በብሓደ፣ ነዚኦም ከኣኒ ምስኦም እንዳረኣና ክንከይድ ከለና ዝኾነ ኣገዳሲ ዝኾነ ነገር እንዳረኣና ክንከይድ ኢና። ካልኦት ምስኦም ዝተሓሓዝ ድማ ዝተፈላለዩ ቅርጽታትን ኣሰራርሓ ባነር፣ ፖስት ካርድ፣ ፖስተራትን ታምኔል ናይ ዌብሳይታት ወይ ድማ ናይ ካልኦት ናይ ዩቱብ ስክሪናትን ከመይ ጌርካ ኣብ ፎቶሾፕ ይስርሑ እናረኣና ክንከይድ ኢና ማለት እዩ። ስለዚ እቲ ታምኔል ናይ ዩቱብ ኣብዚ ብቐሊል ክስራሕ ይከኣል እዩ። ንኣብነት ከምቶም ኣብ መጀመርያ ኣብ ምኽፋት ዘረኣኹም፣ ክሪኤት ኒው ምስ በልካ ዘረኣኹም እቶም እንታይ ሽሙ እቶም ናይ ቪድዮ ስርሓታት ዝስርሕሉ ዝኽእሉ ዓቐን ዘረኣኹም ከምኡ ማለት እዩ። ካብኦም ክሪኤት ጌርና ሓደ ዓቐን ጽሑፍ ጌርካ ዲኻ፣ ዲዛይን ኣውጺኻ ዲኻ፣ ሽዑ ናብ ዩቱብ ናትካ ቻነል ወይ ድማ ናብ ካልእ ገጻት ዌብሳይታት ሸር ክትብሎ ትኽእል ማለት እዩ። ስለዚ ንሎሚ ኣብዚ ኣኽለና፣ የቐንየለይ። እንድሕር ደኣ ፈቲኹሞ እዚ መደብ ላይክ፣ ሰብስክራይብ፣ ሸር ግበሩ። እቲ መኽሰብና እቲ ክፈልጥ ዝደለየ ክፈልጥ፣ እቲ ንፈልጦ ክነፍልጥ እዩ። እስኹም ናትና ሓገዝ ክትገብሩ ነዚ ክዝርጋሕ እንተ ከኣኒ ሸር፣ ላይክ፣ ሰብስክራይብ፣ ምትብባዕ፣ ኮመንት፣ ርእይቶኹምን ክትህቡና እምሕጸነኩም። ባይ፣ ብሩኽ መዓልቲ፣ ሰሰላሙ።